ሰላም ዝኸበርኩም ተኸታተልቲ መደብ ጥዕና ሄልት ኤሪትሪያ ምሳኹም ዘለኹ ዶክተር ኻልድ በሽሬ ንሎሚ ሒዘልኩም ቀሪበ ዘለኹ ናይ ብሓቂ ድዩ ኣድማዒ ክታበት ኣንጻር ኮሮና ቫይረስ ተሰሪሑ ከም ዝፍለጥ ክልተ ዝተፈላለያ ክታበት ኣድማዕነት ኣንጻር ኮሮና ቫይረስ ከም ዘርኣያ ኩልና ብማዕከናት ዜና ተኸታቲልና ነርና ክሳብ ሕጂ ብዛዕባ እዚ ክታበት እንታይ ሓበሬታ ኣሎ እንታይ ከ ዘይተፈልጠሎ መዓስ ክታበት ክጅምር ይኽእል ከምኡውን ክታበት ብግዴታ ምውሳድ ይከኣል ድዩ ዝብሉ ሕቶታት ካብ ተኸታተልቲ ዝመፁና መልስታት ሒዘልኩም ቀሪበ ኣለኹ ፅን ኢልኩም ክትከታተሉ ይዕድመኩም ክሳብ ሕጂ ብዛዕባ እዚ ክታበት እንታይ ሓበሬታ ኣሎ ሓንቲ ካብ ሃገራዊ ማእከል ምርምር ሩስያ ብመንግስቲ ሩስያ እትምዋል እታ ካልአይቲ ድማ ክልተ ካምፓኒታት ብምሽራኽ ማለት ፋይዘር ዝተባሃለ ናይ ኣሜሪካ ካምፓኒን ባዮንቴክ ዝተባሃለት ናይ ጀርመን ካምፓኒን ክታበት ኣንጻር ኮሮና ቫይረስ ከም ዝሰርሓ ይግለጽ እቲ ናይ ኣሜሪካ ካምፓኒ ኣብ ሳልሳይ ምዕራፍ መጽናዕቲ ክታበት ኣብ ጸብጻብ ከም ዘቕርቦ ክሳብ 40,000 ዝኾኑ ሰባት እቲ ክታበት ከም ዝወሰዱ ማለት ፍርቆም ኣንጻር ኮሮና ቫይረስ ክታበት ገሊኣቶም ከኣኒ ወልሓንቲ ዘይብሉ ፕላሴቦ ዝበሃል ከም ዝወሰዱ ካብዚኣቶም 94 ዝኾኑ ብኮሮና ቫይረስ ከም ተጠቕዑ ተሓቢሩ ካብዞም 94 ዝተጠቕዑ እቶም ዝበዝሑ ማለት 90% እቲ ክታበት ኣንጻር ኮሮና ቫይረስ ዘይተዋሃቦም ምዃኑ እቲ መግለፂ ብተወሳኺ ይሕብር እዚ ማለት 10% ጥራይ ካብቶም ክታበት ኣንጻር ኮሮና ቫይረስ ዝወሰዱ ብኮሮና ቫይረስ ተጠቂዖም ስለዚ መብዛሕቶም እቶም ኮሮና ቫይረስ ክታበት ዝወሰዱ 90% ኣይተጠቕዑን ብኮሮና ቫይረስ ብተመሳሳሊ ኣብ ሩስያ ዝተኻየደ መጽናዕቲ ክታበት ኮሮና ቫይረስ ክሳብ 92 ክከላኸል ከም ዝኽእል ተሓቢሩ ኣብዚ መጽናዕ እዚ ብኮሮና ቫይረስ ዝተጠቕዑ 10 ጥራይ እዮም ነይሮም እቶም ብሓፈሻ ከኣኒ ናብዚ ከም ቮለንቲርስ ኮይኖም ዝተሳተፉ ክሳብ 40,000 ይበጽሑ ከምቲ ናይ ኣሜሪካ መጽናዕቲ ዝተኻየደ ማለት እንታይ ከሎ ዘይተፈልጠ ብዛዕባ እዚ ክታበት ኮሮና ቫይረስ ናይዚ ክልቲኡ መጽናዕቲ ዝርዝርን ኣሃዝን ኣቃውማ ተሳተፍትን ዛጊት ቦግዒ ኣብ ሳይንሳዊ ጆርናል ወይ መጋዚን ስለ ዘይወፀ በዚ ምክንያት ድማ ኣፍካ መልኢካ ሓደጋ የብሉን ዝብልዎ ዘለዉ ኩሉ ሓቂ ክትብል ኣይትኽእልን ተወሳኺ እቶም ብኮሮና ቫይረስ ዝተጠቕዑ ተሳተፍቲ ኣዝዮም ውሑዳት ብምዃኖም ንኣብነት ኣብ ራሻ ክሳብ 20 ኣብ ናይ ኣሜሪካ ዝተኻየደ ከዓ 94 ብምዃኖም ከምኡውን እቲ ዓይነት ሰባት ናታቶም ዕድመ ጾታ ዓሌት ብዝርዝር ስለ ዘይወፀ ተጠንቂቕና ክንትርጉሞ ይግባእ ይኹን እምበር መብዛሕትኦም ክኢላታት ወይ ፈላጣት ክታበት ኣብ ዓለምና ዝርከቡ ነዚ ዜና ወይ ሓበሬታ ብኣወንታ ስለ ዝተቐበልዎ ብዙሕ ተስፋ ዝህብ ብዙሓት ሃገራት ነቲ ክታበት መጽናዕቲ ከይተወድአ እንከሎ ነቲ ክታበት ምግዘአን ምልክት ናይ ምትእማን እዩ ንኣብነት ብራሻ ዝስራሕ ዘሎ ክታበት ክሳብ 1.2 ቢልዮን ዶዝ ክሳብ 50 ዝኾነ ሃገራት ከም ተሸጠ እዩ ዝሕበር መዓስ ክታበት ክጅምር ይኽእል እታ ናይ ኣሜሪካ ካምፓኒ ኣብዚ መወዳእታ ወርሒ ሕዳር ወይ ድማ ኖቨምበር እኹል ሓበሬታ ከም ትእክብን ህፁፅ ኩነታት ወይ እዚ ናይ ኢመርጀንሲ ዩዝ ኦቶራይዜሽን ዝበሃል ንኽጥቀመሉ ንናይ ኣሜሪካ ናይ መድሃኒት ተቆጻጻሪ ኣካል ወይ FDA ተባሂሉ ይፅዋዕ ከም እተመልክት ሓቢራ እቲ ናይ ኣብ ራሻ ዝተሰርሐ ክታበት ድማ ኣቐዲሙ ኣብ ስራሕ ከም ዝወዓለን ንህፁፅ ኩነታት ክጥቀምሉ ከም ዝነበሩ ይግለጽ ሙሉእ ትሕዝቶ ናይቲ መጽናዕቲ ድማ ብድሕሪ 6 ወርሒ ክወፅእ ምዃኑ እቲ መግለፂ ብተወሳኺ ይሕብር እዚ ማለት ድማ እቲ ክታበት ቅድሚ 6 ወርሒ ብወግዒ ክጅምር ከም ዘይክእል ምዃኑ ክእመት ይከኣል ክታበት ብግዴታ ምውሳድ ይከኣል ድዩ ብሓፈሻ ክታበት ብግዴታ ኣይወሃብን እዩ እንተኾነ ግን ምስ ስራሕ ዝተኣሳሰር
ካብቶም ኣገደሲ ሰባት ክወስዱ ኣለዎም እንድሕር ተባሂሉ ክትወስድ ወይ ክትሕተት ትኽእል ኢኻ ብተወሳኺ ገለገለ ሃገራት ቅድሚ ናብ ሃገር ምእታው ገያሾ ዘፍቅዳ ናይ ክታበት ኮሮና ቫይረስ ምስክር ወረቐት ወይ ድማ ሰርቲፊኬት ክሓታ ይኽእላ እየን ስለዚ እዚ እቲ ሕቶታት ዝነበረ ካልእ ሕቶታት እውን ኣሎ ኣብ ተመሳሳሊ ከነቕርቦ ኢና እቲ ሕቶታት እንታይ ዝብል እቲ ክታበት ብኸመይ ይሰርሕ ኣብ ኣካላትና ናብ ውሽጢ ነብስና ኣትዩ ንውሽጢ ኣካላትና ይቆፃፀሮ ድዩ ኣብቲ ክታበት ካልእ ነገር እንታይ ይሕወሶ ዝብሉን ካልኦትን ሕቶታት ንምምላስ ካልእ መደብ ሒዝናልኩም ክሳብ ንምለስ ድሓን ቀኒዩ ይቐኒየልና